ሰላም ጥዕና ሃበለይ፣ ከመይ ትጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን እናተሻረኹ ዓይኒ የብለይ ስኒ የብለይ ኣብ ልዕሊ ሰላማውያን ሰባት ጽዑቕ ደብዳብ ነፈርትን መዳፍዕን ታንክን የካይዱ ከም ዘለዉ ተገሊጹ ኣሎ። ኣብዚ ጉዳይ ዘድሀበ ጸብጻብ ወኪልና ወልደ ምህረት ገዛኢ ካብ ሓራ መሬት ትግራይ ከም ዝስዕብ ክቐርበልና እዩ። ልፍንቲ ፈጢሮም ዘርእን መንነትን ህዝቢ ትግራይ ንምጥፋእ ለይትን ቀትርን ድቃስ ስኢኖም ዘለዉ ፋሽስት ውልቀ መላኺ ኣብይ ኣሕመድን ባዕዳዊ ወራሪ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ዘካይድዎ ዘለዉ ጨፍጫፍ ተጠናኺሮም ቀጺሎም ኣለዉ። ብመሰረት እዚ ድማ 6 ሰነ 2013 ዓመተ ምህረት ነፋሪት ውግእ ጸላኢ ኣብ ዞባ ማእኸል ወረዳ ቆላ ተንቤን ፍሉይ ቦታ ከባቢ ጣብያ ደርነፀን ጣብያ ጉያን ኣብ ልዕሊ ሰላማውያን ሰባትን መንበሪ ገዛውትን ደብዳብ ኣካይዳ ኣላ። በቲ ዝተኻየደ ደብዳብ ድማ ጓል 1 ዓመትን ፈረቓን ዝዕድሚያ ህፃን ሓዊሱ ብርክት ዝበሉ ሰላማውያን ሰባት ከቢድን ቀሊልን ማህሰይቲ ከም ዝበጽሖም ንምፍላጥ ተኻኢሉ ኣሎ። በቲ ዝተኻየደ ደብዳብ ድማ ኣብ ልዕሊ ንብረትን ዝራእትን ከቢድ ክሳራ ዘብጽሐ እንትኸውን፣ እዚ ድማ ጥሜት ከም መሳርሒ ኲናት ይጥቀምሉ ከም ዘለዉ ዝፍለጥ እዩ። ድሕሪ እቲ ኩነታት ድማ እቲ ግዳይ እቲ ሓደጋ ዝኾኑ ሰባት ብቀይሕ መስቀልን ዜጋታት ወጻእን ተሓጊዞም ሕክምናዊ ሓገዝ ንምርካብ ናብ ከተማ ዓብዪ ዓዲ ከም ዝተወሰዱ ተገሊጹ ኣሎ። እዞም ሰብኣውነት ዘይብሎም ብውቅዒት ሰራዊት ትግራይ ዓወፅወፅ ዝብሉ ዘለዉ ወረርቲ ሓይልታት፣ እዚ ከይኣኽሎም ዕለት 7 ሰነ 2013 ዓመተ ምህረት እውን ብነፈርቲ ውግእ ከበድቲ መዳፍዕን ታንክታትን ተሓጊዞም ዓይኒ የብለይ ስኒ የብለይ ኣብ ልዕሊ ሰላማውያን ሰባትን ብርክት ዝበሉ ህዝቢ ዝርከበሉ ከባብታትን ቁሸታትን ጽዑቕ ደብዳብ ክካይዱ ውዒሎም ኣለዉ። ዕድመ ጸላእትና ዝሓጽር ብውሽጣዊ ጥንካረናን ሓድነትናን እዩ ዝበሉ ነበርቲ እቲ ከባቢ፣ ኩሉ ህዝቢ ትግራይ ናብ ሰራዊት ትግራይ ክጽንበር ድማ ጸዊዖም ኣለዉ። ሃለዋትናን ድሕንነትናን ብቐጽልና። ወልደ ምህረት ገዛኢ ካብ ሓራ መሬት ትግራይ። ትግራይ ትስዕር። ማሕበር ተጋሩ ሰሜን ኣሜሪካ ማተሰኣ ህዝቢ ትግራይ ኣንጻር ሓይልታት ወረርቲ የካይዶ ኣብ ዘሎ መኸተ ዝገብሮ ምርብራብ ኣሐይሉ ከም ዝቕጽልን ኣብ ጎድኒ ሰራዊት ትግራይ ከም ዝስለፍን ኣረጋጊጹ። ማተሰኣ ብምኽንያት 15 ሰነ ዝኽበር መዓልቲ ሰማእታት ኣብ ዘውፅኦ መግለጺ፣ ፋሽስት ኣብይ ኣሕመድ፣ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ኣምሓራን ብምውዳድ ኣብ ልዕሊ ህዝቢ ትግራይ ምጽናት ዓሌት እናፈጸሙ ከም ዝርከቡን ነዞም ጸላእቲ ብጅግንነት እናመከተ ከም ዝኾነን ኣመልኪቱ። ብተወሳኺ ማተሰኣ ጅግና ሰራዊት ትግራይ ይፍጽሞ ንዘሎ ቅያን ጅግንነትን ዓብዪ ናእዳን ክብርን ከም ዘለዎ ብምግላጽ፣ ኣብ ጎድኒ ህዝብን ሰራዊትን ትግራይ ተሰሊፉ እጃሙ ከም ዘበርክት ኣረጋጊጹ ኣሎ። ብዘይካዚ ማተሰኣ መናእሰይ ትግራይ፣ ብፍላይ ድማ እቲ ኣብ ዓበይቲ ከተማታት ዝነብር መንእሰይ ተወዲቡ ጸላእቲ ህዝቢ ትግራይ ንምምሕምሻሽ ናብ ሜዳ ንክወፍር ብምጽዋዕ፣ ታሪኽ ህዝቢ ትግራይ ታሪኽ ሰማእታትን ታሪኽ ዓውደ ኲናትን ካብ ምዃን ሓሊፉ፣ ታሪኽ ዓውደ ጥበብ፣ ታሪኽ ፍልጠት፣ ሰላምን ዲሞክራስን ምዕባለን ንክኸውን ብትረት ከም ዝቃለስ ሓቢሩ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቅብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ዓለምና ኣቡነ ፍራንሲስ ኣብ ትግራይ ይፍጸም ዘሎ ግፍዕታት እናተኻየደ ዝርከብ ኲናትን ጠጠው ንኽብል ጸዊዖም። እቲ ሕዚ ብኸቢድ ሰብኣዊ ቅልውላው እናተሳቐየ ዝርከብን ንጥሜት ተቓሊዑ ዘሎን ህዝቢ ትግራይ ንዓይ ብፍላይ መቕርበይ እዩ። ነፍሲ ወከፍ ትግራዋይ ሓገዝ ምግብን ኣገልግሎት ጥዕናን ንኽረክብን ኣብቲ ዓዲ ድማ ሰላም ንኽዓስልን ሓቢርና ጸሎት ክንገብረሉ ይግባእ ከም ዝበሉ ካቶሊክ ሄራልድ ጸብጺቡ ኣሎ። ኣቡነ ፍራንሲስ ኣብ ትግራይ ይፍጸም ዘሎ ግፍዕታት ንኸብቅዕን እቲ እናተኻየደ ዝርከብ ኲናት ድማ ጠጠው ንኽብልን ከም ዝጸውዑ እቲ ጸብጻብ ሓቢሩ ኣሎ። ዓለምና ፋሽስት ኣብይ ኣሕመድ ዕሉል ውልቀ መላኺ ፈታዊ ኲናትን ከም ዝኾነ ፈሊጣቶ ኣላ ክብል እቲ ፍሉጥ መራኸቢ ሓፋሽ ዓለምና ቢቢሲ ኣቃሊሑ ኣሎ። ዓለምና ንኣብይ ኣሕመድ ክሳብ ኲናት ትግራይ ዝውላዕ ከም ደላይ ሰላምን ተዓዋታይ ሽልማት ኖቤልን እያ ትፈልጦ ነይራ ዝበለ ቢቢሲ፣ ድሓር ግና ሓቀኛ መንነቱ ክትዕዘብ ከም ዝጀመረትን ብኣሽሓት ዝቑጸሩ ሰባት በቲ ንሱ ዝመርሖ መንግስቲ ከም ዝተቐተሉን ከም ዝተኣሰሩን በዓል ጀነራል ሰዓረ መኮንንን ሰበስልጣናት ክልል ኣምሓራን ከም ዝተረሸኑን ክትግንዘብ ከም ዝኸኣለት ኣፍሊጡ። ፋሽስት ኣብይ ኣብ ክልል ኦሮምያ ንሞት ኣርቲስት ሃጫሉ ሁንዴሳ ስዒቡ እቶም ኣውራ ዝበሃሉ መራሕቲ ተቃወምቲ ብምእሳር ኣብቲ ክልል ትርጉም ዘለዎ ተቃውሞ ክለምስ ከም ዝገበረ እቲ ጸብጻብ ሓቢሩ ኣሎ። እቲ ትኽክለኛ መንነት ፋሽስት ኣብይ ዝተቓልዐ ግና ኣብ ትግራይ ብዝፈጸሞ ወራርን ግፍዕታትን ከም ዝኾነ ቢቢሲ ገሊጹ ኣሎ። ፋሽስት ኣብይ ኣሕመድ ኣብ ውሽጢ ዓድን ወጻእን ረኺብዎ ዝነበረ ድጋፍ ከም ዝቀሃመን ናይዚ ቀንዲ ምኽንያት ድማ በብመድረኹ ዝቀያየር ባህሪኡን ብተግባር ዘይግለጽ ባዶ መደረኡን ከም ዝኾነ እቲ ዜና ኣመልኪቱ ኣሎ። ኣብ መወዳእታ፣ መንግስቲ ውልቀ መላኺ ኢሳያስ ኣፈወርቂ ነቲ ኣብ ኤርትራ ቅድሚ 2 ዓመት ዝጀመሮ ምውራስን ምዕጻውን ንብረታትን ትካላትን ካቶሊካዊት ቤተ ክርስቲያን ከም ዝቐጸለሉ ተገሊጹ ኣሎ። እቲ ናብ ዓዲ ማቱ ኣትዩ ሰላማውያን ሰባት ብግፍዒ ዝጭፍጭፍን ካብ ድስትን ማንካን ክሳብ መኪናን ፋብሪካን ዝሰርቕን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን መራሒኡን ነቲ ኣብ 2018 ዓመተ ምህረት ፈረንጂ ዝጀመሮ ምህጋርን ምዕጻውን ንብረት ካቶሊካዊት ቤተ ክርስቲያን ኤርትራ ከም ዝቐጸለሉ ቢቢሲ ትግርኛ ሓቢሩ። በዚ መሰረት እቲ ምልካዊ ስርዓት ኣብ ቀረባ እዋን ኣብ ዝተፈላለዩ ከባቢታት ኤርትራ ትሽዓተ ኣብያተ ትምህርቲ ከም ዝዓጸወን ንኻልኦት 19 ድማ ከም ዝወረሰን ምጥንቃቑን እቲ ዜና ኣመልኪቱ። ካቶሊካዊት ቤተ ክርስቲያን ነዚ ንብረት እንዳማትካ ናይ ምውሳድ ተግባር ብሓይልን ብጎንጽን ዝተፈጸመ ዓመጽ እዩ ብምባል ከም እትቃወም ገሊጻ ኣላ። ውልቀ መላኺ ኢሳያስ ኣብ 2018 ዓመተ ምህረት ፈረንጂ ብካቶሊካዊት ቤተ ክርስቲያን ንመሓደራ ዝነበራ ካልኣይ ብርኪ ኣብያተ ትምህርትን ትካላት ጥዕናን ድሕሪ ምዕጻው ኣብ ልዕሊ ህዝቢ ልዑል ቁጥዐ ከም ዝፈጠረን በዚ ሓዱሽ ናይ ምዕጻው ስጉምቲ ድማ ህዝቢ ዝያዳ ቁጥዕኡ እናገለጸ ከም ዝርከብን እቲ ዜና ኣፍሊጡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ነዚኦም ይመስሉ ነይሮም። ስለ ዝተኸታተልኩም ኣመስጊና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።